ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ዓርቢ 14 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ሎም ብዝተገብረ መርመራታት 90 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ሓዊም ተፋንዮም። ዓውደ መጽናዕቲ ዕቃበ ባህላዊ ውርሻ ሎም ተዛዚሙ። ኣብ ዞባ ደቡብ ምርጫ ኣመሓደርቲ ከባብን ኣነባበርቲ ዓድን ይካየድ ኣሎ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 1.1 ሚልዮን ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ልዕሊ ኣብያተ ጽሕፈት መንግስቲ ዩክሬን መጥቃዕቲ ሳይበር ከም ዝተኻየደ ተገሊጹ። መጠን ናይ ወጻኢ ንግዲ ቻይና ኣብ 2021 ልዕሊ 6 ትሪልዮን ዶላር በጺሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 90 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 67 ካብ ዞባ ማእከል፣ ማለት ሓደ ካብ መወሸቢ ማእከል፣ 66 ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ኣኽርያ፣ ገጀረት፣ ቀሓውታ፣ ጎዳይፍ፣ ማይ ተመናይ፣ ኣርባዕተ ኣስመራ፣ ሰምበል፣ ቤት መኻ፣ ኣባሻውል፣ ቁሸት፣ ጾሮና፣ ሰገነይቲ፣ ደቀምሓረ፣ መንደፈራ፣ ሰንዓፈ፣ ዓዲ ቀይሕ፣ ዓዲ ዃላ፣ ጊንዳዕ፣ ነፋሲትን ኣውጋሮን፣ 16 ካብ ዞባ ደቡብ፣ ማለት ሰለስተ ካብ መወሸቢ ማእከል መንደፈራ፣ ሓሙሽተ ካብ መመርመሪ ማእከል ድባርዋ፣ ኣርባዕተ ካብ መመርመሪ ማእከል መንደፈራ፣ ሰለስተ ካብ መመርመሪ ማእከል ማይምነ፣ ሓደ ድማ ካብ መመርመሪ ማእከል ዓዲ ቀይሕ፣ ሽዱሽተ ካብ መወሸቢ ማእከል ባጽዕ፣ ዞባ ሰሜናዊ ቀይሕ ባሕሪ፣ ከምኡውን ሓደ ካብ መመርመሪ ማእከል ኣቑርደት ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 26 ካብ ዞባ ማእከል፣ ሽዱሽተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 32 ዜጋታት ሓዊም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8845 በጺሑ ኣሎ። 8196 ካብዚኦም ሓዊም ዝተፋነዉ፣ 85 ብሞት ዝተፈልዩ፣ 564 ድማ ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ጥሪ 2022። ብክፍሊ ባህልን ስፖርትን ዞባ ማእከል ተወዲቡ ንክልተ መዓልታት ኣብ ኣስመራ ዝተኻየደ ዓውደ መጽናዕቲ ዕቃብ ባህላዊ ውርሻ ሎሚ 14 ጥሪ ተዛዚሙ። ኣብዚ ምዕቃብ ባህላዊ ውርሻ ብውሁድ ምሕደራ ብዝብል ቴማ ዝተወደበ ዓውደ መጽናዕቲ፣ ኣብ ባህሊ ኣገዳስነቱን ዕቃብኡን፣ ረቂቕ ባህላዊ ውርሻ ኤርትራን ኣተዓቃቕብኡን፣ ውዕል ውድብ ትምህርቲ፣ ስነ ፍልጠትን ባህልን ማለት ዩኔስኮን ናይ 2003 ተግባራውነቱ ኣብ ኤርትራን፣ ግደ ኣፋዊ ስነ ግጥሚ ትግረ ኣብ ሕብረተሰብ፣ ሰነዳዊ ውርሻ ኤርትራ፣ ኣካላዊ ባህላዊ ውርሻን ኣተዓቃቕብኡን፣ ዓለማዊ ውርሻ ኣስመራ፣ መሪሕነትን ምሕደራን ባህላዊ ውርሻ፣ ከምኡውን ኣገዳስነት ትካላዊ ባህሊ ዝብሉ መጽናዕታዊ ወረቓቕቲ ብክኢላታት ቀሪቦም። ረቂቕ ባህላዊ ውርሻ ኤርትራን ኣተዓቃቕብኡን ዝብል መጽናዕታዊ ወረቐት ዘቕረበ ተመራማሪ ባህልን ሕብረተሰብን ኣቶ ሰለሞን ጸሃየ ንኤሪና ኣብ ዝሃቦ ሓበሬታ፣ ንኣገዳስነት ናይቲ ዓውደ መጽናዕቲ ብምጥቃስ፣ ኣብ ባህልን ኣተዓቃቕብኡን ዝካየዱ መደባት ብመጽናዕቲ ዝተሰነዩን ብውዱብ ኣገባባት ናብ መጻኢ ወለዶ ዘሰጋግሩን ክኾኑ መድረኽ ዝጠልቦ ከም ዝኾነ ገሊጹ። ኣካላዊ ባህላዊ ውርሻን ኣተዓቃቕብኡን ዝብል ወረቐት ዘቕረበ ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ብወገኑ፣ ንኣገዳስነት ታሪኽ፣ ባህልን ምውርራስን ጠቒሱ፣ ከም ሃገርን ሕብረተሰብን ዘሎና ኣማራጺ ምዕቃብ፣ ምስናድን ምስግጋርን ኩለንተናዊ ባህላዊ ውርሻ ከም ዝኾነ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ዝተላዕለ ዛዕባታት እዋናውን ኣገዳስን ምዃኑ ብምጥቃስ፣ ንሓፈሻዊ ዕቃበ ባህላዊ ውርሻ ተበጋጊሱ ዘሎ ንጥፈታት ኣብ ባይታ ንክረጋገጽ ብቐጻልነት፣ ውህደትን ዕቱብነትን ክስራሕ ከም ዝግባእ ኣገንዚቦም። ኣብ ምምሕዳር ዞባ ማእከል ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮም ኣብ ዘስምዖ መዛዘሚ ቃል፣ ንባህላዊ ውርሻና ዝድህስስን ንዝዓሞቐ ምርምር መበገሲ ዝኸውንን መጽናዕታዊ ወረቓቕቲ ከም ዝቐረበ ብምሕባር፣ እቲ ዓውደ መጽናዕቲ ኣብ መጻኢ ሱታፌ መላእ ሕብረተሰብ ዝረጋገጸሉ ዕማማት ክካየድ ሓላፍነት ዘሰክም ምዃኑ ገሊጹ። ኣብ ዞባ ደቡብ ኣብ 12 ንኡስ ዞባታትን 232 ምምሕዳራት ከባብን ዝካየድ ምርጫ ኣመሓደርቲ ከባብን ኣነባበርቲ ዓድን ብ12 ጥሪ ጀሚሩ። ወኪል ኤሪና ፊልሞን ትካቦን ንኣመሓዳሪ ዞባ ደቡብ ኣዘራሪቡ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። እቲ ድሮ ኣብ 12 ንኡስ ዞባታት ብጽቡቕ ዝሰላሰል ዘሎ መስርሕ ምርጫ ቅድሚ ምጅማሩ፣ ንወርሒ መመላእታ ኣብ ኩለን ንኡስ ዞባታት ንመምርሒታትን ቅጥዕታትን ዝምልከት ጎስጓሳት ከም እተኻየደ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ገሊጹ። ናይ ሓደ ወርሒ ሙሉእ ጎስጓሳት ተኻይዱ እዩ። ዳርጋ ወርሒ፣ ኣብ ገሊኡ ወርሒ ወሲዱ ኣለዎም፣ ኣብ ገሊኡ ወርሒን ሰሙንን፣ ገሊኡ ከከም ስፍሓት ናይቲ ዞባ፣ ከከምቲ ብመራኸቢ ናይ ጽርግያ ምቕሉልነት ዘለዎ፣ እቲ ስሉጥ ዝኾነ ቀልጢፉ ሰሊጡ፣ ውሑድ ዝኾነ፣ ጸቢብ ዝኾነ ቀልጢፉ ሰሊጡ፣ እንተዘይኮነ ግን ዳርጋ ደሚርካ ደማሚርካ ክትሪኦ ከለኻ ኣብ ውሽጢ ስርሓቶም እውን ገሊኡ ምስኡ ተደሚሩ ኣብ ዝህብዎ ዝነበሩ ሓበሬታ ናይ ክልተ ወርሕን፣ ናይ ወርሕን ክልተ ሰሙንን ኣቢሉ እቲ ጎስጓሳት ብስሩዕ መምርሒ ብግቡእ ተነጊሩ። ብመሰረት እቲ ቅጥዕታት፣ ዕድመ መረጽቲ ካብ 18 ዓመት ንላዕሊ፣ ዕድመ ተመረጽቲ ድማ ካብ 25 ዓመት ንላዕሊ ምዃኑ ዝሓበረ ኣቶ ሃብተኣብ፣ ንመዝነት ዝቐርቡ፣ ንሓድነትን ምዕባለን ሃገር ብዘይተጎላባነት ዝሰርሑ፣ ከምኡ እውን ህዝቦም ንምግልጋል ዝውፈዩ ክኾኑ ከም ዝግባእ ኣዘኻኺሩ። ኣብ ትሕተ ሃገራዊ ዝኾነ ስምዒታቱ፣ ኣብ ኣካይድኡ፣ ኣብ ምስ ሰብ ዘለዎ ዝምድና ወዘተ፣ ጽርየቱ፣ ኣብ ብልሽውና፣ ኣብ ንሓባራዊ ነገር ቀዳምነት ዝህብ፣ ነቲ ውልቃዊ ናቱ ጥራይ ዘይኮነስ ኣብ ሓባራዊ ዝኾነ፣ ልዕሊ ኩሉ ከኣ ኣብ ሃገራውነቱ፣ ኣብ ስኒቱ፣ ኣብ ኣጠማምትኡ፣ ኣብ ሓድነት ናይ ህዝቢ፣ ካልኣይ ከኣ ንህዝቢ ከገልግል ድልው ምዃን፣ ኩሉ ግዜ ንክትረብሓሉ ኢሉ፣ ክረብሓሉ ኢሉ ኣይኮነን ዝኣቱ፣ እንታይ ደኣ ከገልግል ንህዝቢ ኢሉ እዩ ዝኣቱ። ጎኒ ጎኒ እዚ፣ ኣብ 232 ምምሕዳራት ከባቢ ዝካየድ ምርጫ ኣመሓደርቲ ከባብን ኣነባበርቲ ዓድን ኣብ ምእካብ ግብሪ ጥሪትን መሬትን ናይ ዝነጥፉ ምርጫ ክካየድ ምዃኑ እውን ኣፍሊጡ። ሰለስተ ሰሙን እዩ ተወሲዱ፣ ካብ ዕለት 12 ክሳብ ዕለት 2 ናይ ወርሒ 2 ማለት እዩ። እዚ እቲ ድሮ ተበጊሱ ኣብ ስራሕ ኣሎ ማለት እዩ። እቲ ምርጫ ናይ ኣመሓደርቲ ከባብን እቲ ምርጫ ናይ ኣከብቲ ግብሪ ናይ ጥሪትን ናይ መሬትን ወይ ናይ ዘራእትን፣ እዚ ኣብ ሓደ እዋን ግድን እንደገና ካልኣይ ኣኼባ፣ ካልኣይ ስራሕ ምብኳር ናይ ህዝብን ምብኻን ናይ ባጀትን ከየስዕብ ምእንቲ፣ ኣብዛ እዋን ሕጂ ትግበረላ ዘላ ንዓኣ ክንጽበ ጸኒሕና ንትግብረላ ዕለት እያ እዚኣ ማለት እዩ። ኣቶ ሃብተኣብ ኣተሓሒዙ፣ እቲ ምርጫ ኣብቲ ዝተተሓዘሉ ግዜ ብዓወት ንኽዛዘም ምስ ኩሎም መሓውራት መንግስትን ግንባርን ብውህደት ይስራሕ ከም ዘሎ ብምሕባር፣ ኣብተን ምሕድግ ዝበላ ምምሕዳራት ከባቢ ከጋጥም ንዝኽእል ናይ መሳለጥያ ሕጽረት ንምፍታሕ ድማ ዕቱብ ስጉምትታት ይውሰድ ከም ዘሎ ሓቢሩ። ብላዕሊ ዝመጸ ጉዳያት ናይ ሃገር፣ ናይ ሃገር ማለት ከኣ ኩሉ ቁጠባዊ፣ ወታደራዊ፣ ጸጥታዊ፣ ከምኡውን ማሕበራዊ ኣገልግሎት ወዘተ፣ እዚ ኩሉ እዚ እዚኦም ዘይብሉ ዝኾነ ስራሕ ክስራሕ ኣይክእልን እዩ። ስለዚ ዓንዲ እዮም። ሓደ ነዃል ክፍጠር የብሉን። እዚኦም ዘይብሉ ዝኾነ ስራሕ ክስራሕ የብሉን። እሞ እቶም መላግቦ ናይቲ ምሕደራ፣ ናይቲ ትካላዊ ኣሰራርሓ ዝበሃል ምሕደራዊ ትካላዊ ኣሰራርሓ እዚ እዩ። ትግባረ ልምዓታዊ፣ ድሕነታዊ፣ ማሕበራውን ውድባውን መደባት ንምዕዋት፣ ኣመሓደርቲ ከባቢ ከም መላግቦ ህዝብን መንግስትን ኮይኖም መሪሕ ተራ ክጻወቱ ዘዘኻኸረ ኣቶ ሃብተኣብ፣ ብቑዕ ሰብ ኣብ ብቑዕ ሓላፍነት ምምጻእ ዜጋታት ብንቕሓት ክሳተፉ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ መወዳእታ፣ ኣብቲ መስርሕ ምርጫ ትግባረ ቅጥዕታት ምክልኻል ኮሮና ቫይረስ ብጥብቂ ክትግበርን ዕቱብ ምክትታል ክግበረሉን ተማሕጺኑ። ኣብ ዓዲ ተከሌዛን ምምሕዳር ከባቢ 2 ደንበ ሰላም ብልዕሊ 1 ሚልዮን ናቕፋ ክዋደድ ዝጸንሐ ፕሮጀክት ማይ ብ11 ጥሪ ተመሪቑ። እቲ ብምትሕብባር ክፍሊ ሃብቲ ማይን ምምሕዳር ዞባ ዓንሰባን ብዕዙዝ ተሳትፎ ኮም ዝተተግበረ ፕሮጀክት ምህናጽ ንቑጣ ማይን ምዝርጋሕ 1.2 ኪሎ ሜተር ዝንውሓቱ ሻምብቆታትን ከም ዘጠቓልል ኣመሓዳሪ ሓውሲ ከተማ ዓዲ ተከሌዛን ኣቶ ማርቆስ ሃይለስላሴ ሓቢሩ። ምዝዛም ናይቲ ፕሮጀክት ኣብ ኣፋፌት ገዝኦም ጽሬቱ ዝተሓለወ ማይ ክረኽቡ ከም ዘብቅዖም፣ እዚ ድማ ንዝነበሮም ሃልኪ ዓቢ ፍታሕ ከም ዝኾነ ነበርቲ ገሊጾም። ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ እድሪስ መሓመድ ጉዕላይ ኣብ ዘስምዖ ቃል፣ ተዋዲዱ ዘሎ ፕሮጀክት ማይ ንምዕቃብ ይኹን ንምምዕባል ውሁድ ስራሕ ከም ዝሓትት ኣገንዚቡ። ካብ ሓውሲ ከተማ ዓተከሌዛን ንሸነኽ ደቡብ 1 ኪሎ ሜትር ርሒቓ እትርከብ ደንበ ሰላም ኣስታት 400 ነበርቲ ኣለውዋ። ሃማመተ ዞባ ሰሜናዊ ቀይሕ ባሕሪ ኣብ 2021 ውዳቤታት መንእሰያት ንምስፋሕ ብዝወሰዶ ተበግሶታት ኣብ ንኡስ ዞባታት ዳህላክን ኣዶብሓን ውዳቤታቱ ብምስፋሕ ኣድማዒ ንጥፈታት ከም ዝዓመመ ብ13 ጥሪ ኣብ ዘካየዶ ገምጋም ገሊጹ። ጎኒ ጎኒ እቲ ኣብ ምስፋሕ ውዳቤታት መንእሰያት ዝተኻየደ ሰፊሕ ስራሕ ኣብ መላእ እቲ ዞባ ኣብ ምብራኽ ዓቕምታትን ምጥራይ ሞያታትን ዘተኮረ ስልጠናታት ምርባሕ ንህብን ደርሁን ኣተሓሕዛ ሕሳብ ከምኡውን ምስራሕ ሰኪዐት መግፈፊ ዓሳ ከም ተወደበን ብርክት ዝበሉ መንእሰያት ሞያ ከም ዝዓጠቑን ኣብቲ ኣኼባ ኣብ ዝቐረበ ጸብጻብ ተገሊጹ። ብዘይካዚ ኣብ ኣቀራርባ ጸብጻብን ስነዳን ዝረአ ሃጓፋትን ብሰንኩ ዝስዕብ ጸገማትን ተገምጊሙ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ውዳበ ቀንዲ ዕማም ማሕበር ምዃኑ ጠቒሱ፣ ኩሎም ብደረጃ ማሕበር ኮነ ምስ መሻርኽቲ ብምውሃድ ዝካየዱ ንጥፈታት ንውዳበ መንእሰያት ብዝድርዕ ኣገባብ ክትግበሩ ከም ዘለዎም ኣገንዚቡ። ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ብወገኑ ንዝተሰላሰለ ዕማማት ድሕሪ ምምጓስ፣ ምብራኽ ተሳታፍነት ደቂ ኣንስትዮ ብዝሓየለ መልክዑ ክድፍኣሉ ብምዝኽኻር፣ ኣብዚ መዳይ እዚ ግንባር ምስ ማሕበር ብውህደት ክሰርሕ ድሉው ምዃኑ ኣረጋጊጹ። ኣብ መወዳእታ ንተሳተፍቲ ኣብ ነፍሰ ምምዕባልን ምሕደራ ግዜን ከምኡውን ኣብ ጽልዋ ማሕበራዊ መራኸቢታትን ተራ ሃማመተ ኣብ ምህናጽ ብቑዕ ካድርን ዘተኮረ ስልጠና ከም ተዋህበ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ 24 ሰዓታት ጥራይ ልዕሊ 1.1 ሚልዮን ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ኣሜሪካ ኣብ ውሽጢ ሓደ መዓልቲ ልዕሊ 1 ሚልዮን መልከፍቲ ክምዝገብ እዚ ንሳልሳይ ግዜኡ ምዃኑ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮ እዚ ንሓደገኛ ኣንፈት ናይቲ ለበዳ ዘነጽር ምዃኑ የረድኡ። ብዘይካዚ ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 2400 ሰባት ብኮሮና ቫይረስ ከም ዝሞቱ ኣብቲ ጸብጻብ ተጠቒሱ ኣሎ። እዚ ሓድሽ ኣሃዝ ኣብ ኣሜሪካ ንጠቕላላ መጠን መልከፍቲ ናብ ልዕሊ 64 ሚልዮን፣ ንመጠን ሞት ድማ ናብ ኣስታት 870 ሽሕ ክብ ኣቢልዎ ኣሎ። ጠንቂ ልዕሊ 95 ሚእታዊት ናይዚ ኣብ ኣሜሪካ ዝምዝገብ ዘሎ መልከፍቲ ሓድሽ ጅር ኦሚክሮን ምዃኑ ክኢላታት ጥዕና ሓቢሮም። ብደረጃ ዓለም ቁጽሪ ጠቕላላ መልከፍቲ ኮሮና ቫይረስ ልዕሊ 321 ሚልዮን፣ ሞት ከኣ ልዕሊ 5.5 ሚልዮን በጺሑ ኣሎ። ሎሚ 14 ጥሪ ኣብ ልዕሊ ሓያሎ ኣብያተ ጽሕፈት መንግስቲ ዩክሬን መጥቃዕቲ ሳይበር ከም ተኻየደ ማዕከናት ዜና ኣቃሊሐን። መርበባት ኣብያተ ጽሕፈት ሚኒስትሪ ጉዳያት ወጻእን ሚኒስትሪ ምክልኻልን ገለ ካብቶም በቲ ፍጻመ ዝተጠቕዑ ምዃኖም እቲ ሓበሬታ ኣፍሊጡ ኣሎ። ፈጸምቲ ናይቲ መጥቃዕቲ ንምፍላጥ ወይ ንምግማት ዛጊት ከም ዘይተኻእለ ዝገለጹ ሰብ መዚ ጸጥታ ዩክሬን ብዛዕባ እቲ ጉዳይ መርመራ ይካየድ ከም ዘሎ ኣረዲኦም። መጥቃዕቲ ሳይበር ብደረጃ ዓለም ካብ ቀንዲ ጸጥታዊ ስግኣት ኮይኑ ከም ዘሎ ይፍለጥ። ዓመት 2021 ዝበዝሐ መጥቃዕቲ ሳይበር ዝተኻየደላ ምንባራ እዮም እቶም ጸብጻባት ብተወሳኺ ዘረድኡ። መጠን ናይ ወጻኢ ንግዲ ቻይና ኣብ 2021 ልዕሊ 6 ትሪልዮን ዶላር ከም ዝበጽሐ፣ እዚ ድማ ካብ ናይ ዝሓለፈ ዓመታት እቲ ዝዓበየ ምዃኑ ጸብጻባት የረድኡ። ብመሰረት እቶም ጸብጻባት፣ መጠን እታው ኣስታት 3 ትሪልዮን ዶላር፣ መጠን ሰደድ ከኣ ልዕሊ 3.4 ትሪልዮን ዶላር ከም ዝበጽሐ ተፈሊጡ። እቲ ናይ ወጻኢ ንግዲ ምስ ናይ ዓመተ 2020 ክነጻጸር እንከሎ፣ ብልዕሊ 21 ሚእታዊት ከም ዝዓበየ ተገሊጹ። ቁጠባ ቻይና ኣብዚ ዓመት እዚ እወታዊ ዕቤት ከመዝግብ ከም ዝኽእል ኣቐዲሙ ዝወጸ ጸብጻብ ምሕባሩ ይዝከር። ሎሚ 14 ጥሪ ኣብ ኢንዶኔዥያዊት ደሴት ጃቫ ብሬክተር 6.7 ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ 10 ኪሎ ሜተር መዓሙቕ ዘጋጠመ ተፈጥራዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወትን ምምዝባልን ከም ዘስዓበ ግና ሰብ መዚ ኢንዶኔዥያ ሓቢሮም። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ ጸኒሑ ግና ከም ዝተላዕለ ተገሊጹ። ኣብ ዝሓለፈ ወርሒ ታሕሳስ ኣብ ምብራቓዊ ሸነኽ ኢንዶኔዥያ 7.4 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ ምንባሩ ይዝከር። ኢንዶኔዥያ ምንቅጥቃጥ ምድሪ፣ ሱናሚን ካልእ ባህርያዊ ሓደጋታትን ብተደጋጋሚ ኣብ ዝኽሰተሉ ጂኦግራፍያዊ ከባቢ እያ እትርከብ። ኣብ ካዛኪስታን ዝተፈጥረ ናዕቢ ንምህዳእ ተዋፊሩ ዝጸንሐ ብሩስያ ዝምራሕ ዞባዊ ዓቃብ ሰላም ሓይሊ ተልእኾኡ ዛዚሙ ክምለስ ከም ዝተጀመረ ተገሊጹ። ብመሰረት ሓበሬታ ሚኒስትሪ ምክልኻል ሩስያ፣ እቲ ሰራዊት ካብ ትማሊ 13 ጥሪ ነናብ ሃገሩ ክምለስ ከም ዝጀመረን እቲ መስርሕ ምምላስ ክሳብ 19 ጥሪ ክዛዘም ምዃኑን ተፈሊጡ። እቲ ሰራዊት ኣብ ካዛኺስታን ዝተፈጥረ ከቢድ ሰብኣውን ንዋታውን ክሳራ ዘውረደ ህዝባዊ ናዕቢ ኣብ ምህዳእ ተራ ከም ዝነበሮ ዝገለጸ ፕሬዚደንት ሩስያ ቭላድሚር ፑቲን፣ ኣብዚ እዋን እዚ ናብ ሃገሩ ዝምለሰሉ እዋን ከም ዝኣኸለ ኣረዲኡ። እቲ ዓቃብ ሰላም ሰራዊት ብጠለብ መንግስቲ ካዛኺስታን እዩ ንኣስታት ሓደ ሰሙን ኣብታ ኤስያዊት ሃገር ተዋፊሩ ጸኒሑ። በቲ ኣብ ካዛኺስታን ዝተፈጥረን ኢድ ግዳማውያን ወገናት ከም ዝነበሮ ዝጥርጠርን ዕግርግር፣ ህይወት ልዕሊ 170 ሰባት ክጠፍእ እንከሎ፣ ከቢድ ንዋታዊ ዕንወት ከም ዝወረደ ይዝከር። መንግስቲ ካዛኺስታን ዕላማ ናይቲ ናዕቢ ፍሹል ፈተነ ዕንዋ ምንባሩ ኣብ ዝሓለፈ መዓልታት ምግላጹ ኣይርሳዕን። እቲ ተርእዮ ኣብ ታሪኽ ካዛኺስታን እቲ ዝኸፍአ ናዕቢ ምዃኑ እዮም ጸብጻባት ዘረድኡ። ትማሊ 13 ጥሪ ኣብ ምዕራባዊ ክፋል ኣውስትራልያ ክብረ ወሰን ዝሓዘ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ብመሰረቶም ጸብጻባት ኣብቲ ከባቢ መጠን ዋዒ ልዕሊ 50 ዲግሪ ሴንቲግሬድ ከም ዝበጽሐ፣ እዚ ድማ ቅድሚ 60 ዓመታት ኣብታ ሃገር ካብ ዝተመዝገበ ዝለዓለ ምዃኑ ተፈሊጡ። ኣብ 1960ታት ኣብ ምዕራባዊ ክፋል ኣውስትራልያ 50.7 ዲግሪ ሴንቲግሬድ ዋዒ ተመዝጊቡ ምንባሩ ጸብጻባት ሜትሮሎጂ ይጠቕሱ። ኣብ ኣውስትራልያ ክሊማዊ ነውጺ ብዝጠንቁ ልዑል መጠን ዋዕን ሓደጋታት ባርዕን ሰብኣውን ኣከባብያውን ክሳራታት ክወርድ ምጽንሑ እዩ ዝሕበር። ክሊማዊ ነውጺ ኣብ ኣውስትራልያ ጥራይ ዘይኮነ፣ ኣብ ካልእ ክፋላት ዓለም እውን ክሳራታቱ እናዓበየ ይመጽእ ከም ዘሎ ይግለጽ። ነቲ ተርእዮ ንምግታእ ዕቱብ ስጉምቲ ምስ ዘይውሰድ፣ ኣብ 2030 መጠን ዋዒ ናብ ዝኸፍአ ደረጅኡ ክዓርግ ከም ዝኽእል ክኢላታት ሜትሮሎጂ የጠንቅቑ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገበረ መርመራታት 90 ዜጋታት ብኮሮና ቫይረስ ምልጋፎም ክረጋገጽ እንከሎ፣ 32 ሓውዮም ተፋንዮም። ዓውደ መጽናዕቲ ዕቃበ ባህላዊ ውርሻ ሎሚ ተፈጺሙ። ኣብ ዞባ ደቡብ ምርጫ ኣመሓደርቲ ከባቢን ኣነባበርቲ ዓድን ይካየድ ኣሎ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 1.1 ሚልዮን ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ልዕሊ ኣብያተ ጽሕፈት መንግስቲ ዩክሬን መጥቃዕቲ ሳይበር ከም ዝተኻየደ ተገሊጹ። መጠን ናይ ወጻኢ ንግዲ ቻይና ኣብ 2021 ልዕሊ 6 ትሪልዮን ዶላር በጺሑ። ዜና ተፈጺሙ። ብሩኽ ምሸት።